እንታይ ኣሎ ክነግረካ ንስኻ ዑቕባይ እንታይ መሲልካ? ጽን ኢለ እንድየ ሰምዓካ ጸኒሐ። ሕጂ ተረድኣኒ እሞ ብዙሕ ኣይኮንካን ትዛረብ፣ ሓጻር ኢኻ ትምልስ። ኣነ ንሕልፈት ምፈረድክዎ ኣይኮንካን ትብል። ንስኻ ዑቕባ ጋብር እምበር ወላ ሓንቲ ስልጣን የብልካን። ሕጂ እንታይ ኢኻ ትብል ንስኻ? ኣብ ኤርትራ ሲ ሰብሲ ከምዚ ዝበልካዮ ምስ ገበረስ ክንደይ ዓመት ይእሰር? ሳምሳሪ ተኾይኑ ድዩ ወይ እንታይ ተኾይኑ ማለት? ወደሓን ንኣብነት ሳምሳሪ ተኾይኑ ሰብ ከስግር ተረኺቡ ክንደይ ዓመት ይእሰር? ኣነ እንደ ኣነ ንኸንደይ ፍርድ ኣነ ከም ብናተይ ተኾይኑ። ኖ፣ ብናትካ ኣይትኸይድን ኢኻ እኮ። ብናትካ ኣይኮን ዝብለካ ዘለኹ እኮ። ኣብ ኤርትራ ሲ ሓደ ሰብ እንድሕር ደኣ ስግረ ዶብ ከስግር ተረኺቡ ክንደይ ዓመት ይእሰር? ኣደነ እንደ ኣይትፈልጦ ኢኻ። ያ። ጽቡቕ። ሓደ ሰብ ኣብ ኤርትራ ብኽድዓት ሃገር እንድሕር ተኸሲሱ ክንደይ ዓመት ይእሰር? ብኽድዓት? እዎ፣ ከምዚ ክትብሎ ዝጸናሕካስ ከዲዑ ንኤርትራ ምስ ጸላኢ ኮይኑ ሰሪሑ ሲ ክንደይ ዓመት ይእሰር? ኣደነ ዓመት ድዩ፣ 2 ዓመት ድዩ፣ ወይ 10 ወርሒ ድዩ ዝሰርሖ? ማክሲማም ገምጋምካስ ደሓን ተነውሐስ 10 ዓመት እዩ። ያ። ልዕሊኡ እንተተኣሲሩ ኸ እንታይ ምበልካ ነርካ? ንስኻ ከም ሰብሲ ልዕሊኡ ተተኣሲሩስ ኣይግብኦን እዩ ዲኻ ትብል? ዋላስ ክወጽእ ኣለዎ ብ10 ዓመት? ያ፣ ሕጂ እዚ እቲ ናቱ ሕቶ ናቱ ኩሉ ተተሰሚዑ ክነግረካ እንታይ ገይሩ፣ እንታይ ዝገብር ነይሩ፣ እቲ ህዝቢ ሕጂ ይፈርዶ ማለት እዩ። ወኖ፣ ኖ፣ ፈሊጥዎስ ተኣሲሩ ኢና ንዛረብ ዘለና፣ ተፈሊጡ እኮ ጽቡቕ። ኣነስ ሃገር ክኸድዕ ተረኺበ፣ ሰብ እየ፣ ተጋግየ፣ ምኽንያቱ ኣብ ግዜ ደርጊ ዝነበሩስ ምሕረት ተገይሩሎም ኢልካ እሞ። ሕጂ ንዓ ነግረካ፣ ፍርቂ ህዝቢ ረሸን ክብል እዩ፣ ፍርቂ ህዝቢ ፍርዲ ወሃቦ ክብል እዩ፣ ፍርቂ ህዝቢ ይተኣሰር ይብል እዩ ክነግረካ። ንስኻ እንታይ ትብል ኢና ንሓትት ዘለና? ዑቕባይ እንታይ ይብለካ ኣሎ? ንስኻ ሲ፣ ኣነ ሲ ኣነ ክእሰር ኣለዎ እየ ዝብል። እወ፣ ጽቡቕ። ሕጂ ክንደይ ዓመት ክእሰር ኣለዎ ትብል? ኣነ? ማለት ብኡ ገይሩ ሓቒቑ ክጠፍእ ኣለዎ ዲኻ ትብል? ወይሲ ከምቲ ነቶም ናይ ደርጊ፣ ምስ ደርጊ ዝተሓባበሩ ዝነበሩ፣ በዛበ ትፈልጦ ዲኻ? በዛበ ዝበሃል ትፈልጦ ዶ? ነ፣ ፈልጦ። በዛበ ንኤርትራ ሰለስተ ግዜ ኣብ ግዜ ወራር ወያነን ኣብ ግዜ ደርግን ብሓፈሻ ብጠቕላላ ሰለስተ ግዜ ንኤርትራ ነፋሪት ሒዙ ዝደብደበ እዩ። ክልተ ግዜ ምሕረት ተገይሩሉ ተፋንዩ፣ መበል ሳልሳይ ግን ወይለይ መጺኻ ኢሎም መበል ሳልሳይ ከዓ ማሪኾሞ። እቲ ሰብኣይ ምስኪናይ ናይ ምምራኽ ዕድል ኣለዎ መስለኒ። ሕጂ ኣብ መበል ሳልሳይ ግን ኣሰሩ የለን። ሕጂ እንታይ ዝብለካ ዘለኹ፣ እስኻሲ ንሓደ ኤርትራዊ፣ ኣነ ንኣብነት ንኣነስ ብኽድዓት ሃገር ተኸሲሰሲ ክንደይ ዓመት ክእሰር ኣለኒ ኢልካ ትሓስብ? 5 ዓመት ምፈረድኩኻ ነይረ። ጽቡቕ። ግን ኣብቲ 5 ዓመት ምስ ፈረድካኒ ስድራይ ክረኽቡኒ ገለ ከመፍቀድካለይ ዶ? ያ፣ ክደርስ እያ። ስድራይ ክርእዩኒ መጺኦም ኣብ ሰሙን ሓንቲ ግዜ ድያ ገለ በታ እስኻ ዝሃብካኒ ፍርዲ ሲ መጺኦም ምስ ስድራይ እሂን ምሂን ክበሃል ገለ ከፍቀደኒ ዶ? ምፈቐድካለይ ዶ እስኻ? ያ፣ ፍቐድ፣ ያ፣ why not? እቲ ቁኑዕ ሲ ከምኡ ኢልካ ኢኻ ትኣምን። ቁኑዕ ሲ ንሰብሲ ሰብ ይጋገምሽ ምስ ተጋግየ ምስ ስድርኡ ክራኸብ ኣዲኡ ከይረኣየቶ ክትመውት የብላን። ኖ፣ ኖ፣ ሜሪ። ኢልካ ኢኻ ትኣምን። ሜሪ፣ ሓደ ነገር ትፈልጦ ክነግረካ። ኣብ ዝተፈላለየ ግዜ ተረዲኣኒ፣ ብደይ ገበኑ ሓንቲ ሃገር ብደይ ገበኑ ክትእሰር ትኽእል እያ፣ ክትፈርደካ ትኽእል እያ። ደይ ገበርከ ተፈሪዱ ነይሩ ሓደ ክነግረካ። ደይ ገበሮ ግን ወፂኡ ድሓር። ተረዲኣኒ? ገበን ተሃልዎ እዚ ሰብ ክነግረካ፣ ምስ ጸላኢ ኮይኑ ንዓኻ፣ ኣነ ከም ዕቑቢት ይብለካ ኣለኹ ሕጂ። ኣነ ከም ዕቑቢት ምስ ጸላኢ ኮይኑ ንዓይ ከጥፍኣኒ ዝመጸ፣ ወላ ሙሉእ ዕድሜኡ ክእሰር እየ ዝደልዮ ክነግረካ። ንዓይ ከጥፍኣኒ ዝመጽእ ዘሎ ክነግረካ። ታሪኽ ንዓይሲ ንዓ ህዝቢ ኤርትራ ዳዕቤካ ወላ ሓደ ሰብ እዩ ዳዕቤካ ንዓ። እወ፣ ንዕቑቢት ኣይሰማዕካንን። ነይ፣ ነይ፣ ኣነ ሓተካ ኣለኹ ሜሪ። ህዝቢ ኤርትራ ንዓኻሲ ህዝቢ ኤርትራ ድዩ ዳዕቤካ? ህዝቢ፣ ሙሉእ ህዝቢ። ንኣብነት 7 ሚልዮን ህዝቢ በሎ። ምስ ጸላኢ መጺኡ፣ መገዲ ሓቢሩ ምስ ጸላኢ መጺኡ፣ ንዓኻ ከጥፍኣካ እንዳመጸ ከሎስ፣ እንዳመጸ ከሎ፣ ን7 ሚልዮን ህዝቢ ከጥፍእ ድዩ መጺኡስ ኣመሪካስ፣ ኣነ ንሕልፈት እየ ዝፈርዶ፣ ወይ ብጥይት ሽዑ